ዕዙዝ ሰላምታና ተቐበሉ ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ሰሉስ 14 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ጋሽ ባርካ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምዕባይ ዋዕላ ተኻይዱ። ጨንፈር ህዝባዊ ምዝገባ ዞባ ማእከል ስሉጥን ጽፉፍን ኣገልግሎት ንምሃብ ኣብ ቀጻሊ ምምሕያሽ ከም ዝርከብ ሓቢሩ። መደበራት ፈልሲ ንኡስ ዞባ ሰንዓፈ ዝዳሎ ፈልስታት ብዓይነትን ብዝሕን ክብ ንምባል ይነጥፋ ኣለዋ። ኣብ ዜናታት ወጻኢ፣ ሰሜን ኮርያ ሓያሎ ናይ ሓጺር ርሕቀት ባላስቲክ ሚሳይላት ከም ዝፈተነት ደቡብ ኮርያን ጃፓንን ሓቢረን። መጠን ንግዳዊ ምልውዋጥ ቻይናን ሩስያን ኣብ 2024 ክብረ ወሰን ኣብ ዝሓዘ ደረጃ ከም ዝደየበ ተሓቢሩ። መንግስቲ ደቡብ ኣፍሪቃ ንልዕሊ ክልተ ኣዋርሕ ኣብ ትሕቲ መሬት ዝተደበዩ ሰባት ንምድሓን ስርሒት ኣበጊሱ። ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምዕባይ ኣብ ዝተፈላለያ ዞባታት ዋዕላት ክካየድ ምጽንሑ ዝዝከር እዩ። እቲ ዋዕላ ኣብ ዞባ ጋሽ ባርካ እውን ተኻይዱ ኣሎ። ወኪል ኤሪና ኢብራሂም ዓሊ ንዘዳሎ ዜናዊ ጸብጻብ ፊልሞን ዞሙይ ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ክብ ንምባል ዝዓለመ ዋዕላ ብ10 ጥሪ ባሩንቱ ኣቃኒዑ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ እቶትን እቶታውነትን ሓረስቶት ብምዕባይ ማሕበረ ቁጠባዊ መነባብሮኦም ንምምሕያሽ ንዝተሓንጸጸ ናይ 5 ዓመታት ስትራቴጂያዊ ውጥንን ዕላምኡን ብምብራህ፣ ንምዕዋቱ ናይ ስራሕ መሻርኽቲ ብሓፈሻ፣ ሃገራውያን ማሕበራትን ክኢላታት ሕርሻን ድማ ብፍላይ ውህደቶም ኣሐይሎም ክሰርሑ ተላብዮም። ኣብቲ ኣጋጣሚ ኣብ ኣገዳስነት ምዕቃብ ሓመድን ማይን፣ መደብ ንኡስ ርቡሕ ቃጽዖ ሕርሻ፣ ንኣሽቱን ማእከሎትን ንግዳውያን ሕርሻታት፣ ገስጋስ ምርባሕ ንህቢ፣ ምፍራይ ባህርያዊ ድኹዕን ኣገዳስነቱን፣ ከምኡውን ተራ ሃማደአ ምሕያል ተሳታፍነት ደቂ ኣንስትዮ ኣብ ሕርሻዊ ልምዓት ዝብሉ ወረቓቕቲ ቀሪቦምን ተዘትዩሎምን። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑረይ ኣብ ዝሃቦ መዛዘሚ ቃል፣ እቶትን እቶታውነትን ሓረስቶት ክብ ብምባል ውሕስነት መኣዛዊ ምግቢ ንምርግጋጽ፣ ምዕቃብ ሓመድን ማይን ቀዳምነት ተዋሂቡ ክድፋኣሉ ብምትሕስሳብ፣ ብሚኒስትሪ ሕርሻ ዝተዳለወ ስትራቴጂያዊ ውጥን ንኽዕወት፣ ምምሕዳር ዞባ ምስ መሓውራቱ ኣበርክቶ ከም ዝገብሩ ኣረጋጊጹ። ኣብ መወዳእታ፣ ተሳትፎ ደቂ ኣንስትዮ ብሕርሻ ንምዕዛዝ ብዕቱብ ክስራሕ፣ ሓረስቶት ተመክሮታቶም ዝለዋወጡሉ ባይታ ክድፋኣሉ፣ ከምኡውን ንኡስ ርቡሕ ቃጽዖ ሕርሻ ኣብ ኩሉ ከባቢታት ክተኣታቶ ዝብል ርእይቶታት ቀሪቡ። ኣብ መወዳእታ፣ ንኣብነታውያን ሓለፍቲ ሕርሻን ሓረስቶትን ናይ ምስጋና ወረቐት፣ ናውቲ ሕርሻን መወከሲ ጽሑፋትን ተዓዲሎም። ናብ ካልእ ዜና ምስ ንሰግር፣ ኣብ ትሕቲ ምምሕዳር ዞባ ማእከል ዝነጥፍ ጨንፈር ህዝባዊ ምዝገባ ማሕበራዊ ውሕስነትን መቓብራትን ሕጽረታቱ ብምምላእን ኣገባባት ስርሑ ብምጽፋፍን ስሉጥ ኣገልግሎት ንምሃብ ኣበርቲዑ ይሰርሕ ከም ዘሎ ሓቢሩ። ሓላፊ እቲ ጨንፈር ኣቶ ኣብርሃም ተካ ምስ ኤሪና ኣብ ዘካየዶ ቃለ መሕትት፣ ዝወሃብ ኣገልግሎታት ሕጋዊ መረጋገጺ ሰነዳት ልደት፣ መርዓ፣ ሞትን ፍትሕን ከምኡ እውን መረቐት፣ ይቕሬታ፣ ከምኡ እውን ወረቐት ምስክር ካብ መርዓ ነጻ ምዃን ከም ዘጠቓልል ብምግላጽ፣ ኣብ 2024 ብድምር 52,420 ወረቐት ምስክር ከም እተዓደለ ኣብሪሁ። ኣብቲ ትካል ንልዕሊ ፍርቂ ዘመን ዝሰርሑ ሰራሕተኛታት ብግዲኦም ምስ ምምሕያሽ ኣገልግሎት ኤሌክትሪክ፣ ምትእትታው ሓደስቲ ኮምፒውተራትን ምምዳብ ሓደስቲ መንእሰያት ሰራሕተኛታትን ምድንጓይ ዝፈጥር ዝነበረ ሕጽረታት ከም ተቓለለ ገሊጾም። ተገልገልቲ ብግዲኦም ኣቐድም ኣቢሉ ካብ ክልተ ሰሙን ክሳብ ወርሕን ልዕሊኡን ምድንጓያትን ኮለልን ከም ዝነበረ፣ ኣብዚ እዋንዚ ግን እቲ ኩነታት ከም ተመሓየሸ ብምጥቃስ፣ እንተኾነ ገና ቆላሕታ ዘድልዮ ጸገማት ከም ዘሎ ኣሚቶም። ህዝባዊ ምዝገባ ኣብ ሃገርና ኣብ 1892 ከም ዝተኣታተወ ሰነዳት የነጽሩ። ኣብ ንኡስ ዞባ ሰንዓፈ ዝርከባ መደበራት ፈልሲ ዓደጣል፣ እምባላኻን ጎሎን ንዝቕጽል መደባት ምግራብ ዘገልግል ፈልስታት ብብዝሕን ዓይነትን ክብ ንምባል ብመልክዕ ወፈራ ይሰርሓ ኣለዋ። እቲ ካብ መፋርቕ ወርሒ ታሕሳስ 2024 ጀሚሩ ዝሰላሰል ዘሎ ንጥፈታት ምምድማድ መሬት፣ ምምላእ ሓመድ ኣብ ፕላስቲክ፣ ከምኡ እውን ምድላው ሓድሽ መሬት ከም ዘጠቓልል ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ዮሃንስ ዘካርያስ ሓቢሩ። ኣብ ዝሓለፈ ዓመት ኣብ ኣገዳስነት ምግራብን ዳግመ ምግራብን ሰፊሕ ጎስጓሳት ከም ተኻየደ ጠቒሱ ድማ፣ ህዝቢ በብምምሕዳር ከባቢኡ ተወዲቡ ንዘካየዶ ዘሎ ኣበርክቶ ሞጊሱ። ናይ ሎሚ ዓመት ብዝሕን ውደባን ካብ ናይ ዝሓለፈ ዓመት ዝሓሸ ከም ዝኾነ ዝገለጸ ኣመሓዳሪ ምምሕዳር ከባቢ ክሳድ እምባ ኣቶ ሕሳቡ ፈዳይ፣ ህዝቢ ኣብ መደበራት ፈልሲ ኣብ ዝግበር ማእቶታዊ ንጥፈታት ከይተሓጽረ ኣብ ምግራብን ምዕቃብ ዝተገብረን ኣበርቲዑ ክሰርሕ ጸዊዑ። ተሳተፍቲ ብወገኖም ዝተተኸለ ፈልስታትን ዘሎ ሃብቲ ገረብን ክስስን እቲ ዝሓሸ ምሕዛእ ምዃኑ ብምሕባር፣ ኣብዚ መዳይ እዚ ብዕቱብ ክስራሕ ተላብዮም። ኣብ ንኡስ ዞባ ሰንዓፈ ኣብ ዝሓለፈ ዓመት ኣብ መደበራት ፈልሲ ዓደጣል፣ እምባላኻን ጎሎን 450,000 ፈልስታት ተዳልዩ ከም እተዓደለ፣ ሎሚ ዓመት ድማ ኣስታት 600,000 ፈልስታት ንምድላው መደብ ከም ዘሎ ካብቲ ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ዝተረኸበ ሓበሬታ የረድእ። ቤት ጽሕፈት ትምህርቲ ንኡስ ዞባ ሽዕብ ሞያዊ ዓቕሚ ኣባላቱ ንምዕባይ ብውሽጣዊ ዓቕሙ ዝወደቦ ኣብ ምሕደራ መሪሕነትን ፋይናንስን ዘተኮረ ስልጠና ንሱፐርቫይዘራት፣ ርእሰ መምሃራንን ካልኦትን ተዋሂቡ። እቲ ስልጠና ኣምር ምሕደራን መሪሕነትን፣ ምፍታሕ ጸገማት፣ ምውሳድ ውሳነታት፣ ተጻዋርነት፣ ኣኽብሮትን ቁጽጽርን ሰዓት ስራሕ፣ ኣቀራርባ ጸብጻብ ፋይናንሳዊ ሕሳባት ከምኡ እውን ቁጽጽር ፋይናንሳዊ ሕሳባት ዘጠቓለለ እዩ ነይሩ። ነቲ ስልጠና ዝሃበ ሓላፊ ስነ መምህርና መምህር ጅምዕ ሳልሕ፣ እቲ መደብ ነቲ ብሰንኪ ኣብ ምጅማር ትምህርቲ ዝረአ ምድንጓያትን ሰበኽ ሳጉማዊ መነባብሮ ዝረአ ሳዕቤናት ንምውጋድ ዝዓለመ ምዃኑ ብምሕባር፣ ዝቐሰሞ ትምህርቲ ምስቲ ዘለዎም ተመክሮ ኣብ ባይታ ኣተባባዒ ውጽኢት ከም ዝርከቦ ዘለዎ እምነት ገሊጹ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ሙሳ ኣድም ብወገኑ፣ ሰበኽ ሳጉማዊ መነባብሮ ከምኡ እውን ትሑት ተገዳስነት ወለድን ተምሃሮን ካብ ቀንዲ ብድሆታት ገስጋስ ትምህርቲ ከም ዝኾነ ብምሕባር፣ ነቲ ጸገም ኣለሊኻ ፍታሕ ንምንዳይ ምስ መሻርኽቲ ኣካላት ብውህደት ይስራሕ ከም ዘሎ ኣገንዚቡ። ብዘይካዚ ኣብ ምጅማር ኣካዳሚያዊ ትምህርቲ ዝረአ ምድንጓያትን ሳዕቤናቱን ንምልላይ ኣብ ሓሙሽተ ናይ መባእታ፣ ማእከላይን ካልኣይን ደረጃ ኣብያተ ትምህርቲ ናይ ዝተኻየደ መጽናዕታዊ ውጽኢት ቀሪቡን ዘተ ተኻይዱሉን። ኣብ ንኡስ ዞባ ሽዕብ ካብ ቅድመ ትምህርቲ ክሳብ ካልኣይ ደረጃ ዝምህራ 23 ኣብያተ ትምህርቲ ኣለዋ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ድባርዋ ን25 ስድራ ስውኣት ስንኩላንን ኣለይቲ ጽጉማትን ብ250,000 ናቕፋ ኣጣይሱ። ሓላፊ እቲ ቤት ጽሕፈት ወይዘሮ ጽገ ባርያጋብር ንኤሪና ኣብ ዝሃበቶ ሓበሬታ፣ እተን ስድራ ቤታት ሽዱሽተ ብንግዲ፣ 19 ድማ ብጥሪት ከም ተጣየሳ ገሊጻ። ኩነታት ኣቐዲመን ዝተጣየሳ ስድራ ቤታት ንምፍላጥ ብዝተገብረ መጽናዕቲ፣ እተን ዝበዝሓ ኣብ መነባብሮአን ለውጢ ከም ዘምጽኣ፣ ኣዝየን ውሑዳት ግና ዘይተዓወታ ከም ዘለዋ ዝሓበረት ወይዘሮ ጽገ፣ እዘን ሕጂ ዝተጣየሳ ንኽዕወታ ደገፍ ህዝብን ኣካላት መንግስትን ከይፍለየን ተላብያ። ተጣየስቲ ስድራ ቤታት ብወገነን ናብረን ንምምሕያሽ ብዝተዋህበን ዕድል ኣበርቲዐን ከም ዝሰርሓ ቃል ኣትየን። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሰሜን ኮርያ ሎሚ 14 ጥሪ ሓያሎ ናይ ሓጺር ርሕቀት ባላስቲክ ሚሳይላት ከም ዝፈተነት ሰበ ስልጣን ደቡብ ኮርያን ጃፓንን ሓቢሮም። እቲ ሚሳይላት 250 ኪሎ ሜትር ድሕሪ ምውንጫፉ ኣብ ማያት ደቡብ ኮርያን ጃፓንን ከም ዝወደቐ ደቡብ ኮርያ ኣፍሊጣ። እቲ ፈተነ ንጸጥተን ሓደገኛ ምዃኑ ዝገለጻ ደቡብ ኮርያን ጃፓንን ንምዕባለታቱ ብዕቱብ ይከታተልኦ ከም ዘለዋ ኣብሪሀን። ሰሜን ኮርያ ግና ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊድ ዝሃበቶ ሓበሬታ የለን። ሰሜን ኮርያ ብ6 ጥሪ ልዕሊ ፍጥነት ድምጺ ዝውንጨፍ ሓድሽ ዓይነት ሚሳይል ከም ዝፈተነት ዝዝከር እዩ። ሰሜን ኮርያ ከተካይዶ ዝጸንሐት ፈተነታት ሚሳይል ልኡላውነታ ንምውሓስ ኣገዳሲ ምዃኑ እያ እትሕብር። መጠን ንግዳዊ ምልውዋጥ ቻይናን ሩስያን ኣብ 2024 ክብረ ወሰን ናብ ዝሓዘ ደረጃ ከም ዝደየበ ጸብጻባት ሓቢሮም። ብመሰረቶም ጸብጻባት፣ ክልቲአን ሃገራት ኣብ ዝሓለፈ ዓመት ልዕሊ 244 ቢልዮን ዶላር ዝግመት ንግዳዊ ምልውዋጥ ኣካይደን። ኣብ መንጎ ክልቲአን ሃገራት ዝካየድ ንግዳዊ ምልውዋጥ ዓመታዊ ብ1.9 ሚእታዊት ዕቤት የመዝግብ ከም ዘሎ ይሕበር። ንግዳዊ ምትሕብባር ሩስያን ቻይናን ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ የመዝግብ ከም ዘሎ ዝሕብሩ ጸብጻባት፣ ኣብ 2023 መጠን ንግዳዊ ምልውዋጠን ኣስታት 240 ቢልዮን ዶላር ምንባሩ ይጠቕሱ። ዝዓበየ ክፋል ናይቲ ንግዳዊ ንጥፈታት ብናይ ገዛእ ርእሰን ባጤራታት ይካየድኦ ከም ዘለዋ ሩስያን ቻይናን ሓቢረን። ሓቢረን። ቻይናን ሩስያን ኣብ መዳይ ቁጠባ ጥራይ ዘይኮነ ኣብ ካልእ ጽላታት ዘለወን ዝምድናታት እውን ጽቡቕ ምዕባለታት የርኢ ከም ዘሎ ይፍለጥ። መንግስቲ ደቡብ ኣፍሪቃ ንልዕሊ ክልተ ኣዋርሕ ኣብ ትሕቲ መሬት ዝተደበዩ ኣብ ዘይሕጋዊ ዕደና ዝተዋፈሩ ሰባት ንምድሓን ትማሊ 13 ጥሪ ስርሒት ከም ዘበገሰ ኣፍሊጡ። እቶም ግዳያት ኣብ ኣስታት 1 ኪሎ ሜተር ዕምቆት ተደብዮም ብምህላዎም እቲ ስርሒት ምድሓን ን16 መዓልታት ክቕጽል ከም ዝኽእል ነቲ ስርሒት ዝመርሕ ዘሎ ኩባንያ ሓቢሩ። በቲ ኣብ ሰሜናዊ ምዕራብ እታ ሃገር ኣብ ዝርከብ መዕደኒ ወርቂ ዘጋጠመ ሓደጋ ምህማም ካብ 400 ክሳብ 800 ሰባት ተደብዮም ከም ዘለዉ እዮም ሰብ መዚ እታ ሃገር ዝሕብሩ። ካብቶም ዝተደበዩ ብውሕዱ 100 ሰባት ድሮ ብሰንኪ ጥሜትን ጽምእን መይቶም ክኾኑ ከም ዝኽእሉ እዩ ዝሕበር ዘሎ። ኣብ ደቡብ ኣፍሪቃ ዘይሕጋዊ ዕደና ጠንቂ ሓደጋታት ኮይኑ ምጽንሑ ዝጠቐሱ ጸብጻባት፣ ምስ ተርእዮ ብዝተኣሳሰር ሓደጋታት ኣብታ ሃገር ህይወት ብዙሓት ሰባት ከም ዝጠፍእ የረድኡ። ኣብ ሰሜናዊ ምብራቕ ናይጄርያ ዛጊድ መንነቶም ዘይተነጸረ ሽበራውያን ብዝፈጸሞ መጥቃዕቲ ብውሕዱ 40 ሓረስቶት ከም ተቐተሉ ሰብ ስልጣን መንግስቲ ገሊጾም። እቲ ኣብ ዞባ ቦርኖ ዝተፈጸመ መጥቃዕቲ ኣብ ሕርሻ ኣብ ልዕሊ ዝነጥፉ ነበርቲ ብጎዞሞን ካራን ከም ተፈጸመ ሰብ መዚ ጸጥታ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ንልዕሊ 10 ዓመታት ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ይእመት። መንግስቲ ናይጄርያ ፈጸምቱ ክተሓዙ ትእዛዝ ኣመሓላሊፉ ኣሎ። ኣብቲ ከባቢ ካብ 2009 ብዝካየድ ዘሎ መጥቃዕትታትን ግጭታትን ህይወት ኣስታት 40,000 ሰባት ከም ዝጠፍአ፣ ሚልዮናት ድማ ከም ተመዛበሉ ጸብጻባት ይጠቕሱ። ኣብ 2024 መጠን ሰደድ ዝተፈላለየ ፍርያት ህዝባዊት ሪፓብሊክ ቻይና ልዕሊ እቲ ኣቕዲሙ ዝተገመተ ከም ዝዓበየ ተገሊጹ። ብመሰረት ጸብጻባት፣ ቻይና ናብ መሻርኽታ ዝገበረቶ መጠን ሰደድ ብኣስታት 11 ሚእታዊት ከም ዝዓበየ፣ እዚ ድማ ኣብ ዕቤት ቁጠባኣ እወታዊ ተራ ከም ዝነበሮ ተፈሊጡ። እዚ ገስጋስ እዚ ኣሜሪካ ኣብ እታው ፍርያት ቻይና እትገብሮ ማሕንቆታት ኣሐይላቶ ኣብ ዘላትሉ እዋን ብምምዝጋቡ፣ እቲ ንግዳዊ ተጻብኦታት ከም ዘይተዓወተ ዘነጽር ምዃኑ ክኢላታት ናይቲ ዓውዲ ይጠቕሱ። ኣሜሪካ ኣብ ልዕሊ እታው ፍርያት ቻይና እትገብሮ እገዳታት ኣብ 2025 ብዝሰፍሐ መልክዑ ከም ትቕጽል እያ ትገልጽ ዘላ። በዚ ድማ ንግዳዊ ዘይምቅዳው ክልቲኤን ሃገራት መሊሱ ክኸርር ከም ዝኽእል ይእመት። እቲ ንግዳዊ ምትፍናን ንክልቲኤን ጥራይ ዘይኮነ፣ ንንግዳዊ ንጥፈታት ካልኦት ሃገራት እውን ብኣሉታ ይጸልዎ ከም ዘሎ ጸብጻባት የረድኡ። ኣብ ሶርያ ተፈጢሩ ዘሎ ዘይርጉእ ኩነታት ንምስፍሕፋሕ ሽበራዊ ጉጅለ ዳዕሽ ምቹእ ባይታ ክፈጥር ከም ዝኽእል ዒራቕ ኣጠንቂቓ። ኣሜሪካ ናብ ሶርያ ትገብሮ ዘላ ወተሃደራዊ ወፍሪ በቲ ሓደ፣ እስራኤል ተካይዶ ዘላ ምስፍሕፋሕ ድማ በቲ ካልእ፣ ንሶርያ ናብ ተወሳኺ ቅልውላው ክሸማ ከም ዝኽእል እያ ዒራቕ ሓቢራ ዘላ። ምምሕዳር ኣሜሪካ ኣብ ዝሓለፈ ቀረባ ሳምንታት ንቁጽሪ ናይቲ ኣብ ሶርያ ዝጸንሐ ሰራዊቱ ብዕጽፊ ከም ዘዕበዮን ገዚፍ ኣጽዋር ከም ዝለኣኸን ዝፍለጥ እዩ። ብዘይካዚ ኣሜሪካ ዕላማ ኣብ ሶርያ ንምስማር ንሽበራውያን እትገብሮ ደገፍ ክብ ከም ዘበለቶ ንኩነታት ሶርያ ብቐረባ ዝከታተሉ ወገናት ይሕብሩ ኣለዉ። ልዕሊ 50 ሚእታዊት ካብቲ ኣብ ሶርያ ዝንቀሳቐሱ ሽበራውያን ዓጢቖሞ ዘለዉ ኣጽዋር ስርሓት ኣሜሪካ ምዃኑ እዮም ዝግለጽ። ኣሜሪካ ኣብዚ እዋን እዚ ኣብቲ ብጸጋታት ሃብታም ዝኾነ ከባቢታት ሶርያ ልዕሊ 2,000 ወተሃደራት ኣዋፊራ ከም ዘላ ጸብጻባት የረድኡ። ደቡብ ኮርያን ጃፓንን ዞባዊ ጸጥታ ንምውሓስ ከም ዝሰርሓ ኣፍሊጠን። ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 13 ጥሪ ኣብ ከተማ ሶል ደቡብ ኮርያ ኣብ ዘካየድዎ ርክብ፣ ሃገራቶም ጸጥታውን ወተሃደራውን ዝምድነን ብምድንፋዕ ጸጥታ ዞባ ኤስያ ፓሲፊክ ንምውሓስ ከም ዝተሓጋገዛ እዮም ገሊጾም። ከም ኣካል እቲ ስምምዕ ሓበራዊ ልምምድ ከሐይላ፣ ወተሃደራዊ ንዋትን ሓበሬታን ድማ ክለዋወጣ ምዃነን እቶም ሚኒስተራት ሓቢሮም። እቲ ስምምዕ ብፍላይ ካብ ሰሜን ኮርያ ክመጽእ ከም ዝኽእል ዝግመት ጸጥታዊ ስግኣት ንምምካት ዝዓለመ ከም ዝኾነ እዩ ዝሕበር። ደቡብ ኮርያን ጃፓንን ናይ ላዕለዎት ሰብ መዚ ርክብ ከካይዳ ፕረዚደንት ደቡብ ኮርያ ነበር ዮን ሱክ ዮል ኣብ ዝሓለፈ ወርሒ ታሕሳስ ካብ ስልጣን ድሕሪ ምእላዩ ንፈለማ ግዜ እዩ። ብ13 ጥሪ ኣብ ደቡባዊ ምብራቕ ብራዚል ዝወቕዕ ብርቱዕ ዝናብ ዘስዕቦ ዕልቕልቕን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊድ 20 ሰባት ከም ዝሞቱ ዝጠቐሱ ሰብ መዚ ምድሓን ህይወት ብራዚል፣ ሓያሎ ደሃዮም ዝጠፍአ ስለ ዘሎ እቲ ቁጽሪ ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ዕልቕልቕ ኣብ ልዕሊ ኣባይቲ ከቢድ ዕንወት ብምውራዱ ኣሽሓት ነበርቲ ብዘይ መጽለሊ ከም ዝተረፉ እቶም ሰብ መዚ ሓቢሮም። መንግስቲ ብራዚል ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ብምእዋጅ ስርሒት ምድሓን ህይወት ክሕይል ኣዚዙ ኣሎ። ብራዚል ብሳዕቤናት ክሊማዊ ምምዝባል ብኸቢድ ካብ ዝጽለዋ ዘለዋ ሃገራት ምዃና ይጥቀስ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምዕባይ ዋዕላ ተኻይዱ። ጨንፈር ህዝባዊ ምዝገባ ዞባ ማእከል ስሉጥን ጽፉፍን ኣገልግሎት ንምሃብ ኣብ ቀጻሊ ምምሕያሽ ከም ዝርከብ ሓቢሩ። መደበራት ፈልሲ ንኡስ ዞባ ሰንዓፈ ዝዳሎ ፈልስታት ብዓይነትን ብዝሕን ክብ ንምባል ይነጥፋ ኣለዋ። ኣብ ዜናታት ወጻኢ፣ ሰሜን ኮርያ ሓያሎ ናይ ሓጺር ርሕቀት ባላስቲክ ሚሳይላት ከም ዝፈተነት ደቡብ ኮርያን ጃፓንን ሓቢረን። መጠን ንግዳዊ ምልውዋጥ ቻይናን ሩስያን ኣብ 2024 ክብረ ወሰን ናብ ዝሓዘ ደረጃ ከም ዝደየበ ተሓቢሩ። መንግስቲ ደቡብ ኣፍሪቃ ንልዕሊ ክልተ ኣዋርሕ ኣብ ትሕቲ መሬት ዝተደበዩ ሰባት ንምድሓን ስርሒት ኣበጊሱ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ኣይተርሑ፣ ንዕለታዊ ዜና ስፖርት ሒዘ ክመጸኩም እየ። ክሳብ ሽዑ፣ ሰላም።